ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 6 መጋቢት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣመሓዳሪ ዞባ ዓንሰባ ምስ መንእሰያት ከተማ ከረን ርክብ ኣካይዱ። ሚኒስትሪ ጥዕና ኣብ ምንቕቃሕ ህዝብን ምውጋድ ጎዳእቲ ልምድታትን ውጽኢታዊ ዕማም ከም ዝተሰላሰለ ገምጊሙ። ኣብ ማእከል ጥዕና ጸሮና መጥባሕቲ ቅርኒብ ዓይኒ ይወሃብ ኣሎ። ኤውሮጳ ሕብረት ዓቕሙ ንምሕያል ዳግመ ህዳሰ ከም ዘድልዮ ተገሊጹ። ሰሜን ኮርያ ኒኩለሳዊ ንጥፈታታ እተካይደሉ ቦታ ዳግም ትሃንጾ ክትብል ደቡብ ኮርያ ወቒሳ። እስራኤል ኣብ ወሽመጥ ቃዛ ዝጀመረቶ ደብዳብ ነፈርቲ ትቕጽሎ ኣላ። ኣብ ዝርዝራቱ፣ መንእሰያት ብኣካዳሚን ሞያን ሰጒሞም መጻኢኦም ከውሕሱን መደባት ህንጸት ሃገር ከደንፍዑን ምእንቲ ንጡፍን ንቑሕን ሱታፌኦም ከዕዝዙ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣዘኻኺሩ። ወኪል ኤረና ሃብተገርግሽ ሃብተማርያም ዘዳለዎ ዜናዊ ጸብጻብ ኣሎ፣ ኣዜብ ብርሃነ ከተቕርቦ እያ። ብ1 መጋቢት ንተምሃሮ ካልኣይ ደረጃ፣ መምህራንን ሰራሕተኛታት ትካላት መንግስትን ከተማ ከረን ኣብ ዝገብሮ ሰሚናር፣ ኣቶ ዓሊ ንውፉይ ተራን ኣበርክቶን መንእሰያት ኣብ ምምጻእ ናጽነት፣ ምኽባር ልኡላውነትን ህንጸት ሃገርን ብምጥቃስ፣ ዘለናዮ ዘመን ዘመነ ሳይንስን ቴክኖሎጂን ሓበሬታን ምዃኑ ተራሒኑ ዘሎ ናይ ትምህርቲ ዕድላት ብግቡእ ተጠቒሞም ተወዳደርቲ ክኾኑ ተላብዩ። ክብርታት ሕብረተሰብ ዓንዲ ማእከል ሃገራዊ መንነት እዩ ዝበለ ኣቶ ዓሊ፣ መንእሰያት በዚ ክብርታት እዚ ክኹስኮሱን ንነብሶም ካብ ገበን ኣርሒቖም ተርኦም ኣብ ምክልኻል ገበን ከዕዝዙን ብምዝኽኻር፣ ኣብ ኩሉ መዳያት ንመጻኢ ወለዶታት ድልዱል ሰረት ከንጽፉ ትጽቢት ከም ዝግበረሎም ገሊጹ። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ድማ፣ ቀንዲ ጸጋ ሃገርና ሰብኣዊ ዓቕሚ ምዃኑ ብምጥቃስ፣ ነዚ ጸጋ እዚ ብትምህርትን ሞያን ንምዕባይ መንግስቲ ገዚፍ ወፍሪ ይገብር ከም ዘሎ፣ በብዓመቱ ካብ ኮሌጃትን ሞያዊ ማእከላትን ዝምረቑ ዘለዉ መንእሰያት ድማ ውጽኢት ናይዝን መሰረት ብሩህ መጻእን ከም ዝኾኑ ሓቢሩ። ሚኒስትሪ ጥዕና ኣብ ምንቕቃሕ ህዝብን ምውጋድ ጎዳእቲ ልምድታትን ውጽኢታዊ ዕማም ከም ዝተሰላሰለ ብ4ን 5ን መጋቢት ኣብ ከተማ ባጽዕ ኣብ ዘካየዶ ኣኼባ ገሊጹ። ሙሉእ ትሕዝትኡ ወኪል ኤረና መሓሪ በላይ ብመልክዕ ጸብጻብ ኣዳልይዎ ኣሎ። ሊድያ ተኽለማርያም ከተቕርቦ እያ። ሚኒስትሪ ጥዕና ንቕሓት ብምብራኽ ጥዕና ሕብረተሰብ ንምውሓስ ምስ መሻርኽቱ ብምትሕብባር ብዘካየዶ ኣብ ጎስጓሳትን ናይ ስልጠና መደባትን ዘተኮረ ንጥፈታት ኣብ 2018 ውጽኢታዊ ስራሕ ከም እተዓመ ብ4ን 5ን መጋቢት ኣብ ከተማ ባጽዕ ኣብ ዝተኻየደ ገምጋም ተገሊጹ። ኣብ ክታበት ህጻናት፣ ምክትታል ነብሰ ጾራት፣ ምውጋድ ጎዳእቲ ልምድታት፣ ምግታእ ለበዳዊ ሕማማትን ብጾታዊ ርክብ ዝመሓላለፉ ሕማማትን ተጠርዩ ዘሎ ዓሚቕ ንቕሓት ውጽኢት ናይቲ ብውህደት ዝተሳለጠ መደባት ከም ዝኾነ በብዞብኡ ኣብ ዝቐረበ ጸብጻባት ተሓቢሩ። ኣብቲ ካብ ኩለን ዞባታት ሃገርና ዝተወከሉ ኣባላት ሚኒስትሪ ጥዕና ዝተረኽብሉ ኣኼባ፣ ኣብ ዞባ ዓንሰባ ምኽላእ ዓንቀርን መርዓ ትሕቲ ዕድመን ገና ሓያል ጻዕሪ ክካየደሉ፣ ኣብ ሰሜናዊ ቀይሕ ባሕሪ ማይ ወለድ ሕማማትን ሕማም ዓሶን ዝያዳ ኣድህቦ ክግበረሉ፣ ኣብ ዞባ ጋሽ ባርካ ማሪታዊ እምነታትን ወቕታውያን ኣራሰንቲ ሕማማትን ግቡእ ቆላሕታ ክወሃቦም፣ ኣብ ዞባ ደቡባዊ ቀይሕ ባሕሪ ኣብ መርዓ ትሕቲ ዕድመን ተመሓላለፍቲ ሕማማትን ዘተኮረ ጎስጓሳት ክቕጽል፣ ኣብ ዞባ ደቡብ ኣብ ትሕቲ ቁጽጽር ኣትዮም ዝጸንሑ ሕማማት ዳግማይ ንኸይክሰቱ ክካየድ ዝጸንሐ ንጥፈታት ብዝለዓለ ክድፍኣሉ ኣብ ዝብሉ ዛዕባታት ብሰፊሑ ተዘትዩ። ኣብ ሚኒስትሪ ጥዕና ሓላፊ ክፍሊ ሓበሬታን ጎስጓስን ኣቶ ገብረሚካኤል ተስፋዝጊ ኣብ ዝሃቦ መዛዘሚ ቃል፣ ዞባታት ዘለወን ብድሆታት ኣብ ግምት ብምእታው ዘሰላስልኦ ኣብ ምንቃሕን መጽናዕትን ዘተኮረ ዕዮ ዝምስገን ምዃኑ ብምጥቃስ፣ ህዝቢ ኣብ ትግባረ ሓበሬታ ሞያውያን ዘርእዮ ተገዳስነት ናይዚ መርኣያ ከም ዝኾነ ገሊጹ። ኣቶ ገብረሚካኤል ወሲኹ፣ ኣብ ማሕበራዊ ገጻት ተጻሒፉ እናተባህለ ዝጋዋሕ ኣብ ፔርሙስ ናይ ሻሂ ካንሰር ዘስዕብ ባእታ ኣሎ፣ ከምኡ እውን ሽኮርያ ብማይ ውዑይን ኣብ ዓኸን ይሓዊ እዩ ዝብል ግጉይ ሓበሬታ ነቲ ዝካየድ ጎስጓሳት ብኣሉታ ዝጸሉ ስለ ዝኾነ፣ ግቡእ ኣቓልቦ ክወሃቦ ይስራሓሉ ምህላዉ ኣብሪሁ። ኣብቲ ገምጋም ዝተሳተፉ ሞያውያን ብወገኖም፣ ብሃገር ደረጃ ንዝሰላሰል ጥዕናዊ ጎስጓሳት ንምግምጋም ዝተኻየደ ገምጋም፣ ነብሶም ክፍትሹን ሕጽረታቶም ከለልዩን፣ ብዓቢኡ ድማ ተመክሮ ክለዋወጡ ባይታ ዘጣጥሕ ብምዃኑ፣ ቀጻልነት ክህልዎ ተላብዮም። ዝተማልአ ተመክሮታት ናይ ምውርራስን ኣብቶም ዝተኻየዱ ንጥፈታት ከኣ ንዝመጽእ ናይ 2019 ንጥፈታት ብኸመይ መንገዲ ኣድማዒ ውጽኢት ክህልዎ ይኽእል ኣብኡ ዝዘተየ ዓውደ ዘተ እዩ ነይሩ። ኣብዚ ሕጂ እንታይ እዩ እቲ ፕሮግራም ብዓቢኡ ዝነጥፈሉ ዝያዳ ናይ ባህሪ ለውጢ ብምምጻእ ጥዕንኡ ዘውሓሰ እወንታዊ ዝኾነ ናይ ባህሪ ለውጢ ኣብቲ ሕብረተሰብ ንኸምዕብል እዩ ዝያዳ ዝስርሓሉ ኣብ ኮም። ብመንገድና ሕጂ እንታይ እዩ ኣብ ተጸባይነት ናይ ምወላ ከይተኣትወ ከመይ ገይሮም እዞም መሻርኽቲ ዝያዳ ሓይሎም ናይቲ ናይ ትምህርቲ መዛኑ ንጥፈታት ኣብ ትካሎም ከድምዕሉ ዝኽእሉ መንገዲ ክዝተየሉ ጸኒሑ። ኣብ ዞባ፣ ንኡስ ዞባ፣ ከባቢ፣ ዓዲ፣ ኣብ ዓዲ እውን ወሪድካ ክሳዕ ፕሮሞተርስ፣ ኣጎሳጎስቲ ዝበሃሉ ንገዛእ ነብሱ ጌርካ ነቲ መደባትካ ንክትዕወት ትገብሮ ጻዕርታት ዝተፈላለዩ ዞባታት ነናቱ ክህልዎ ክእል እዩ። ብሓፈሽኡ ግን ኣብ ለውጢ ትመጽእ። ህዝቢ ከዓ ከመይ ገይሩ ሄልዚ ላይፍ ስታይል ወይ ድማ ጥዑይ ህይወት ክመርሓሉ ዝኽእል ክሳዕ ብህይወቱ ዘሎ ነገራት ድማ ከመሓድር ወይ ክሓልፎ ዝኽእል፣ ክሕልፎ ዝኽእል ህይወት ምፍጣር ማለት እዩ። ዓላማ ናይ ሄልዝ ፕሮሞሽን ብፍላይ ኣብ ጥዕናዊ ንጥፈታትን ኣብ ምክልካልን ኣብ ምቁጽጻር ተመሓላለፍቲ ሕማማትን ዘይተመሓላለፍቲ ሕማማትን ከምኡውን እቲ ናይቲ ህብረተሰብካ እቲ ናይ ሕማቅ ወይ ከዓ ናይ ድሑር ባህሊ ልምድታትን ናይ ምውጋድ ዝዓበየ ዝስራሓሉ ዘሎ ጉዳይ እዩ። ጂኦግራፊካል ኣቀማምጣ እቲ ሕብረተሰብ እውን ናይ ገዛ ነብሱ ፍልልያት ኣሎ። ኣብቲ ናይ ጥዕና ጽልዋታት ኣብቲ ናይ ሕብረተሰብ ከዓ ብኡ ተመሳሳሊ ከዓ ይፈላለ እዩ። ሕጂ እቲ ሓደ ካብቲ ሓደ ተመክሮታት ትቀሳሰመሉ እዩ። ከምዚ ዓይነት ገምጋማት ከዓ ኣብ ስራሕካ ኣዝዩ ሓጋዝን ዕዉትን እዩ። ኣብ ማእከል ጥዕና ጾሮና መጥባሕቲ ዝተተኽለ ቅርኒብ ዓይኒ ይካየድ ከም ዘሎ ክኢላ መጥባሕቲ ዓይኒ ኣቶ ፊልሞን መሓመድ ብርሃን ሓቢሩ። ዝተተኽለ ቅርኒብ ዓይኒ ንጻዕዳ ዓይኒ ፋሕፊሑ ክሳብ ምዕዋር ዘብጽሕ ሓደገኛ ሳዕቤን ከም ዘለዎ ዝገለጸ ኣቶ ፊልሞን፣ ቀንዲ ጠንቁ ጉድለት ጽሬት ስለ ዝኾነ ዜጋታት ኣብ መደባት ጽሬት ዝያዳ ክደፍኡ ኣዘኻኺሩ። ምልክታት ሕማም ቅርኒብ ዓይኒ ከም ናይ መንገፍቲ ስምዒት ዝፈጥር ምዃኑ ዝገለጸ ነርስ ኣሌክሳንደር ፍስሃ ካብ ማእከል ጥዕና ጾሮና ብወገኑ፣ ኣብ ጽሬት ዓይኒ ክግበር ዝግብኦ ጥንቃቐ ብስእሊ ዝተሰነየ መግለጺ ኣቕሪቡ። ሓላፊ ናይታ ማእከል ጥዕና ነርስ ተስፋ ማርያም ሰመረኣብ ድማ ንወከልቲ ጥዕና ዓድን ኣመሓደርቲ ኣከባብን ብዛዕባ ዝተተኽለ ቅርኒብ ዓይንን ሳዕቤኑን ናይ ክልተ መዓልቲ ስልጠና ከም እተዋህበ ብምጥቃስ፣ ዝሰልጠኑ ወከልቲ ጥዕና ዓድን ኣመሓደርቲ ኣከባብን ኣብ ከባቢኦም ተርእዮ ናይቲ ጸገም ኣለልዮም ንክኢላታት ሚኒስትሪ ጥዕና ክሕብሩ ተላብዩ። ኣብ ንኡስ ዞባ ኣፍዓበት ተሳታፍነት ኣብ መኣዲ ትምህርቲ ንምምዕባል ኣብተን ዝረሓቓ ከባቢታት መገብቲ ኣብያተ ትምህርቲ ንምኽፋት መደብ ከም ዘሎ ገስጋስ ትምህርቲ ንምግምጋምን መጻኢ መደባት ንምስኣልን ኣብ ዝተኻየደ ርክብ ተሓቢሩ። ሓላፍቲ ትምህርቲ ኣብ ኩለን ምምሕዳራት ከባቢ ምስ ህዝቢ ኣብ ዝገበርዎ ዘተ፣ ንኣገዳስነት ትምህርቲ፣ ተራ መምሃራንን ወለድን ኣብ ቀጻልነትን ብቕዓትን ትምህርቲ፣ ከምኡውን ኣገዳስነት ምውዳድ ትካላት ትምህርቲ ኣብ ርሑቕ ከባቢታት ዝምልከት ሰፊሕ መብርሂ ሂቦም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ኣፍዓበት መምህር መሓመድ ዓሊ ኢድሪስ ኣብ ዝሃቦ መብርሂ፣ ጉዳይ ትምህርቲ ሓላፍነት መላእ ሕብረተሰብን ኣካላት መንግስትን ምዃኑ ጠቒሱ፣ ኣብቲ ንኡስ ዞባ ዕድሚኦም ንትምህርቲ ዝኣኸለ ኣስታት 17,000 ቆልዑ ኣብ መኣዲ ትምህርቲ ከም ዘየለዉ ብምሕባር፣ ነዚኦም ዕድል ንምሃብ ኣብ ቀረብኦም ትካል ትምህርቲ ምኽፋት ከም ዘድሊ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣገልግሎት ትምህርቲ ኣብ ኩሉ ከባቢታት ንምብጻሕ ተሓንጺጹ ዘሎ መደብ ንምዕዋት ብኹሉ ዓቕሞም ክሰርሑ ምዃኖም ድሕሪ ምርግጋጽ፣ ትግባረ ተወጢኑ ዘሎ መደባት ክቀላጠፍ ጸዊዖም። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ፣ ቁጽሪ ናይ ጸባ ከብቲ ብምዕባይ ምህርቲ ጸባ ንምስሳን ጻዕርታት የካይድ ከም ዘሎ ኣብ ዘካየዶ ገምጋም ገሊጹ። ሓላፊ ፋይናንስ ናይቲ ማሕበር ኣቶ ዳንኤል ክፍለማርያም ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመታት ልዕሊ 55,000 ሊትሮ ጸባን ደሓን ዝኾነ መጠን ጠስምን ንዕዳጋ ከም ዝቐረበ ብምሕባር፣ ምህርቲ ጸባ ምስ ናይ 2017 ዓመተ ምህረት ክነጻጸር እንከሎ ብልዕሊ 14,000 ሊትሮ ከም ዝዓበየ ኣብሪሁ። ጸሓፊ ማሕበር መምህር ኣቤል ገረዝጊሄር ብወገኑ፣ ዘለዎም ሕጽረታት ዝተቓመመ መግቢ እንስሳ፣ ንመራብሒ ዝኸውን ምቹእ ቦታን መሸጢ ድኳንን ክፍትሓሎም ብምዝኽኻር፣ ትካላት ካብቲ ብግቡእ መርመራ ዝሓለፈ ጸባ ብምዕዳግ ክጥቀማን ጥዕና ህዝቢ ከውሕሳን ተላብዩ። ሓላፊ ሃብቲ እንስሳ ዞባ ደቡብ ዶክተር ዑቕባዝጊ ክፍለ ብግዲኡ፣ እቲ ማሕበር ብዘለዎ ሕጽረታት ከይተሰናኸለ ቀረብ ጸባን ውጽኢት ጸባን ንምዕባይ ንዘካይዶ ዘሎ ጻዕሪ ብምምጓስ፣ ኣባላት ማሕበር ኣብ ዝተመስርሐ መግቢ ጥራይ ከይተመርኮሱ ኣብ ምድላው ሓምላይ መግቢ ዝያዳ ክደፍኡ ኣዘኻኺሩ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰገነይቲ 78 ኣባላት ኣለውዎ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ኤውሮጳ ሕብረት ኩለ መዳያዊ ዓቕሙ ንምሕያል ዳግመ ህዳሰ ከም ዘድልዮ ፕሬዚደንት ፈረንሳ ኢማኑኤል ማክሮን ገሊጹ። እቲ ሕብረት ብፍላይ ኣብ መዳያ ጸጥታ፣ ቁጠባን ምግታእ ክሊማዊ ለውጥን ብዕቱብ ንምስራሕ ዘኽእል መሰረታዊ ምትዕርራይ ክገብር ከም ዘድልዮ ፕሬዚደንት ማክሮን ብ5 መጋቢት ጸዊዑ። እቲ ሕብረት ምትዕርራይ እንተዘይገይሩ ካብ ሩስያን ቻይናን ክመጽእ ንዝኽእል ኩለ መዳያዊ ስግኣታት ክብድሆ ከም ዘይክእል ድማ ኣጠንቂቑ። ብፍላይ ኣብ መዳይ ቁጠባ ብኣሉታ ተጸልዩ ዘሎ ዝግለጽ ኤውሮጳዊ ሕብረት ምውጻእ ብሪጣንያ መሊሱ ክሃስዮ ከም ዝኽእል ተንተንቲ ይእምቱ። ብሪጣንያ ዝመጽእ 29 መጋቢት ካብቲ ሕብረት ጠቕሊላ ክትወጽእ እዩ መደብ ዘለዋ። ይኹን እምበር ኣብ መንጎ ክልቲኦም ወገናት ቁጠባዊ ስምምዓት ዛጊት ስለ ዘይተኸተመ እቲ ናይ ምውጻእ ግዜ ብክልተ ኣዋርሕ ክናዋሕ ተኽእሎታት ከም ዘሎ ይእመት። ሰሜን ኮርያ ኣቐዲማ ንዘዕነወቶ ኒውክሌሳዊ ንጥፈታታ እተካይደሉ ቦታታት ዳግም ተሃንጾላ ክትብል ደቡብ ኮርያ ወቒሳ። ደቡብ ኮርያ ንስለያዊ ጸብጻባታ ብምጥቃስ ኣብ ዝሃበቶ ሓበሬታ፣ እታ ሃገር ብፍላይ ባሊስቲክ ሚሳይል ንእተማዕብለሉ ቦታ ንምዝዛም ትሸባሸብ ከም ዘላ ገሊጻ ዘላ። ይኹን እምበር ብዛዕባ እቲ ጉዳይ ብወገን ሰሜን ኮርያ ዝወጸ መግለጺ ዛጊት የለን። ካብ 27 ክሳብ 28 ለካቲት ኣብ መንጎ ፕሬዚደንታት ዶናልድ ትራምፕን ኪም ጆን ኡንን ዝተኻየደ ካልኣይ ርክብ ብዘይስምምዕ ብምዝዛሙ፣ ሰሜን ኮርያ ኒውክሌሳዊ መደባታ ክትቅጽሎ ከም እትኽእል እዮም ተንተንቲ ዝእምቱ። እቲ ርክብ ፕሬዚደንት ኡን ኣብ ልዕሊ ሃገሩ ጸኒዑ ዘሎ እገዳ ክለዓል ድሕሪ ምሕታቱ ብዘይስምምዕ ከም እተዛዘመ እዩ ዝግለጽ። ይኹን እምበር ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ኣብ መንጎ ኣሜሪካን ሰሜን ኮርያን ዝተጀመረ ርክብ ንምቕጻል ሃገሩ ላዕለዋይ ልኡኽ ናብታ ሃገር ክትሰድድ ምዃና ኣፍሊጡ ኣሎ። ፕሬዚደንት ደቡብ ኮርያ ሙን ጃኢን እውን ኣብ መንጎ ክልቲአን ሃገራት ዝተጀመረ ርክብ ክቕጽል ጻዕርታቱ ከም ዘሐይል ገሊጹ እዩ። ኩነታት ሓውሲ ደሴት ኮርያ ብተዛማዲ ኣብ ዝሓሸ ሃዋህው ከም ዝርከብ ጸብጻባት ይጠቕሱ። እስራኤል ኣብ ወሽመጥ ቃዛ ዝጀመረቶ ደብዳብ ነፈርቲ ብ5 መጋቢት ከም ዝቐጸለቶ ማዕከናት ዜና ኣቃሊሐን። በቲ መጥቃዕቲ ኣብ ልዕሊ ህይወት ሰብ ንዝወረደ ጉድኣት ዝገልጽ ሓበሬታ እኳ እንተዘየለ፣ ጸጥታዊ ኩነታት ናይቲ ከባቢ ግና መሊሱ ከም ዘንቆልቆለ ጸብጻባት ሓቢሮም። ሓይሊ ኣየር እስራኤል ዝሓለፈ ሰሙን ኣብቲ ከባቢ ብዘካየዶ ተመሳሳሊ ደብዳብ ዓሰርታት ከም ዝቖሰሉን ከቢድ ንዋታዊ ክሳራ ከም ዘውረደን ይዝከር። እታ ሃገር ነቲ ተጻብኦታት ከተቋርጾ ካብ ማሕበረሰብ ዓለም ንዝቐርበላ ዘሎ ተደጋጋሚ ጻውዒት እወታዊ ምላሽ ከም ዘይሃበትሉ እዮም ጸብጻባት ዝሕብሩ። ሓይልታት ጸጥታ እስራኤል ካብ መፋርቕ ዝሓለፈ ዓመት ኣብ ወሽመጥ ቃዛን ምዕራባዊ ገማግምን ብዘካይድዎ ዘለዉ ቀጻሊ መጥቃዕትታት ፎኪስ ብረት ብውሕዱ 300 ፍልስጤማውያን ከም እተቐትሉን ኣስታት 30,000 ከም ዝቖሰሉን እዩ ዝሕበር። ኣሜሪካ ንህንድን ቱርኪን ክትገብሮ ዝጸንሐት ንግዳዊ ሓለፋታት ከም እተቋርጾ ፕሬዚደንት ዶናልድ ትራምፕ ኣፍሊጡ። በቲ ዝጸንሐ ናይ ሓለፋታት ስምምዕ ቢልዮናት ዶላር ዝዋግኡ ኣቑሑት ናይተን ሃገራት ብዘይ ቀረጽ ናብ ኣሜሪካ ክኣቱ ምጽንሑ ዝገለጸ ፕሬዚደንት ትራምፕ፣ እዚ ንግዳዊ ክሳራታት ዘስዕብ ብምዃኑ ኣብ ዝመጽእ ክልተ ኣዋርሕ ደው ከም ዝብል ብ5 መጋቢት ሓቢሩ። ፕሬዚደንት ትራምፕ ነቲ ካብ 1970ታት ክስርሓሉ ዝጸንሐ ንግዳዊ ኣካይዳ ዘይፍትሓዊ ክብል እዩ ገሊጽዎ። በቲ ንግዳዊ ስምምዕ ቀንዲ ተረባሒት ዝጸንሐት ህንዲ ብቐዳምነት ብኣሉታ ክትጽሎ ከም እትኽእል ክኢላታት ናይቲ ዓውዲ ይእምቱ። ይኹን እምበር ህንዲ ኣሉታዊ ሳዕቤናት ናይቲ ክውሰድ ዝኽእል ስጉምቲ ውሑድ ምዃኑ እያ ትገልጽ። ቱርኪ ነዚ ጉዳይ ብዝምልከት ዝሃበቶ መግለጺ ዛጊት የለን። እዚ ከምዚ ኢሉ እንከሎ፣ እዚ ኣብ ልዕሊ ህንድን ቱርኪን ክውሰድ ዝኽእል ውሳነ ንኣሜሪካ ኣብ ተወሳኺ ንግዳዊ ዘይምቅዳው ከእትዋ ተሰጊኡ ኣሎ። ኣሜሪካ ብጉዳይ ምውሳኽ ቀረጽ ምስ ቻይና ኣብ ንግዳዊ ዘይምርድዳእ ኣትያ ከም ዘላ ጸብጻባት ይጠቕሱ። ፕሬዚደንት ሩስያ ቭላድሚር ፑቲን ሃገሩ ንዘይምፍራይ ናይ ማእከላይ ርሕቐት ሚሳይል ብዝምልከት ቅድሚ 30 ዓመታት ምስ ኣሜሪካ ንዝኸተመቶ ውዕል ንምውንዛፍ ኣብ ዘኽእል ሰነድ ክታሙ ኣንቢሩ። ፕሬዚደንት ፑቲን ነዚ ስጉምቲ ዝወሰደ ኣሜሪካ ነቲ ኣብ 1987 ዝተኸተመ ውዕል ብምጥሓስ ዝተራቐቐ ሚሳይላት ተማዕብል ከም ዘላ ብምውቃስ እዩ። ሩስያ ነቲ ክልቲኣዊ ውዕል ትጥሕሶ ከም ዘላ ዝወቐሰ ፕሬዚደንት ዶናልድ ትራምፕ ሃገሩ ክትስሕብ ከም ዝወሰነ ጸብጻባት ይሕብሩ። እቲ ስምምዕ ምፍራሱ ውድድር ምምዕባል ኣጽዋር ከስዕብን ኣህጉራዊ ጸጥታ ስግኣት ክፈጥር ከም ዝኽእልን ክኢላታት ይእምቱ። እቲ ኣብ እዋን መሪሕነት ሮናልድ ሬጋንን ሚኻኤል ጎርባቾቭን ዝተኸተመ ውዕል ምምዕባል ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ዝኽልክል እዩ። ኣብ ሃገራት ወሽመጥ ዑደት ዘካይድ ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ5 መጋቢት ኣብ ስዑድያ ምስ ንጉስ ሳልማን ተራኺቡ ዘትዩ። ክልቲኦም መራሕቲ ኣብ ምምዕባል ክልቲኣዊ ዝምድናታት ከምኡውን ኣህጉራውን ዞባውን ጉዳያት ከም እተዘራረቡ ተገሊጹ። ብ4 መጋቢት ኣብ ቀጠር ተመሳሳሊ ርክባት ዘካየደ ሚኒስተር ላቭሮቭ ናብ ሕቡራት ኢማራት ዓረብን ኩዌትን ከምርሕ መደብ ኣሎ። ኣብቲ ርክባት ቁጠባውን ንግዳውን ስምምዓት ክኽትሙ ከም ዝኽእሉ እዩ ዝእመት። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ዙር ሩዋንዳ 2019 ብምስታፍ ጎብለል ኮይና ውድድራ ዝዛዘመት ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ሰሉስ 5 መጋቢት ረፋድ ናብ ሃገራ ተመሊሳ። እታ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ኣብ ዝበጽሓትሉ፣ ሓለፍቲ ሃገራዊ ፌደሬሽን ቅድድም ብሽክለታ ኤርትራ ንኩሎም ኣባላታ ሕቋፍ ዕምበባ ብምብርካት ምዉቕ ኣቀባብላ ድሕሪ ምግባሮም፣ ንክብሮም ኣብ ዝተዳለወ ናይ ምሳሕ እንግዶት ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ዝተመዝገበ ዓወት መርኣያ ናይቲ ኣብቲ ዓውዲ ደረጃ ብደረጃ ዝረአ ዘሎ ምዕባለ ምዃኑ ብምምልካት፣ እቲ ውጽኢት ኣብ ቀጻሊ ንዝምዝገብ ብሉጽ ውጽኢት ደራኺ ተራ ከም ዝህልዎ ገሊጾም። ንዘካየድዎ ውድድርን ዝተመዝገበ ውጽኢትን ብዝምልከት ኣሰልጣኒ እታ ሃገራዊት ጋንታ ሙሴ ኣስሄልን ሓለቓ ጋንታ መኽሰብ ደበሳይን ኣብ ዝሃብዎ ርእይቶ፣ እቲ ውድድር ደረጅኡ ምስ ምዕባዩ፣ ዓበይቲ ፕሮፌሽናል ጋንታታት ምስ ምዕዳሙን በዳሂ እኳ ተነበረ፣ ውህደትን ዲሲፕሊንን ጸወታን ኩሎም ተቐዳደምቲ ነቲ ዝተመዝገበ ዓወት ክውን ከም ዝገበሮ ብምሕባር፣ እቲ ውድድር ጀሚሩ ክሳብ ዝዛዘም ማሕበረ ኮም ኤርትራውያን ከተማ ኪጋልን ከባቢኣን ንዝገበሩሎም ኩሉ መዳያዊ ደገፍን ምትብባዕን ምስጋኖም ኣቕሪቦም። ተዓዋቲ እቲ ውድድር ፕሮፌሽናል ተቐዳዳማይ ክለብ ኣስታና መርሃዊ ቅዱስ ብወገኑ፣ እቲ ውድድር ካብ መድረኽ ናብ መድረኽ እናሓየለ ምምጽኡ ብምግላጽ፣ ኪኖቲ ብውልቁን ምስ ክለቡን ዘካየዶ ጻዕሪ፣ ውህደትን መሪሕ ቀላስን ተራ ተቐዳደምቲ ሃገራዊት ጋንታ ኤርትራ ኣብ ዓወቱ ልዑል ተራ ከም ዝነበሮ ገሊጹ። ኣብዚ ብዓወት ኤርትራዊ ፕሮፌሽናል ተቐዳዳማይ ካዛኪስታናዊት ክለብ ኣስታና ተቐዳዳማይ መርሃዊ ቅዱስ ዝተዛዘመ ብማሕበር ቅድድም ብሽክለታ ዓለም UCI ናይ 2.1 ደረጃ ዝተዋህቦ ሃገራዊ ውድድር፣ ኤርትራ ብደረጃ ሃገር ኣብቲ ውድድር ንዝተሳተፋ ፕሮፌሽናል ጋንታታት ኤውሮጳ ዝርከበን 15 ጋንታታት በሊጻ ሻምፒዮን ብምዃን ውድድራ ክትፍጽም ከላ፣ ብውልቂ ተቐዳዳማይ ያዕቆብ ደበሳይ ኣብ ውድድር ዓቐብን ብሉጽ መንእሰይን ዕዉት ናይቲ ውድድር ብምዃን ክልተ ናይ ክብሪ ማልያታት ክሽለም ምብቅዑ ዝፍለጥ እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።